سينما سمرة سمرة كابيزي رابيزي حيلنا للنبت فلتت حقوز دستا سحاب سنيت رفتا مخسر النهار سينما سمرة سلام كما كنكم كبرات تخاطرتي سينما سمرة نلومون استفلالي سبورتاوي زيناتات حيزة غريب الله سنة مكتال عب سينما سمرة تطعم زمكة نحولي عاما كوميدي دراما علالات وزاتات سبورت فيلمتا أتقعي سيميلان شوداناو زلاتان إبراهيموڤች ንህቡብ ተጻዋታይ ኩዕሶ ሰኪዔት ዓለምና ኣሜሪካዊ ለብሮን ጀይምስ ካብ ፖለቲካ ወፂኡ ኣብ ስፖርት ጥራይ ከተኮር ኣለዎ ክብል ማዕዳ ዝተሓወሶ ዘለፋ ፈኒሎም ኣብዚ ናይ ሕጂ ወለዶ ብውዑይ ባህርያቱን ዘንጋር ቁመቱን ሓደ ካብ ህቡባትን ኣዘናጋዕትን ተጻዋቱ ምዃኑ ዝንገረሉ ወዲ 39 ዓመት ኢብራሂሞቪች ምስታ ዲስካቨሪ ፕላስ ዝተሰመት ናይ ሽወደን ማዕከን ዜና ኣብ ዝገብሮ ቃለ ምሕተት ስፖርተኛታት ፖለቲካዊ ንጥፈት ወይ ድማ ሶሻል ኣክቲቪስትስ ክዋሱ የብሎምን ክብል እዩ ተዛሪቡ ኢብራሂሞቪች ኣስዒቡ ካብ ተጻዋታይ ኩዕሶ ሰኪዔት ክለብ LA ሌከርስ ለብሮን ጀይምስ ኣብ ስፖርት ዝገብሮ ዘሎ ዘድንቕ ዓወታትን ብቕዓትን ክምገሱ ግባእ እዩ እንተኾነ እቲ ጸሊም ኣሜሪካዊ ሙላድ ህቡ ኣብ ፖለቲካ ዘይኮነ ኣብ ስፖርት ጥራይ ክገብር ኣለዎ ክብል ወዲ 36 ዓመት ጀይምስ ካብ ንጥፈታት ፖለቲካዊ ጎስጓስ ክርሕቕ ከም ዘለዎ ሓቢሩ ኩሉ ዓይነት ንጥፈታት ስፖርት ኣብ ህዝብን ሕብረተሰብን ሰላምን ምሕዝነትን ዝፈጥር ዳ እምበር ፖለቲካዊ መርገፂ ሒዙ ምፍላይን ምጉጃልን ዝገብር ከም ዘይኮነ ዝጠቐሰ ኢብራሂሞቪች ከም ጀይምስ ዝኣመሰሉ ምስ ክለብ LA ሌከርስ ብደረጃ ልዑል ብቕዓት ዝፃወቱ ፍሉጣትን ክዋሃብትን ስፖርተኛታት ድማ ሃሞምን ቀልቦምን ስፖርት ንምምዕባል ዳኣ ክገብሩ ኣለዎ እምበር ኣብ ፖለቲካዊ ምንቅስቓሳት ኢዶም ኣእትዮም ታሪኾምን ዝነኦምን ክውግኑን ኢዶም ከመራስሑን ከም ዘይብሎም ተዛሪቡ ሓደ ሰባብቲ ዝፈትዎን ዘድመዓሉን ሞያ ጥራዩ ፀቂጡ ክሰርሕ ዘለዎ ኣነ ንባዕለይ ኩዕሶ እግሪ እየ ዝፃወት ኣብ ምፅዋት ኩዕሶ እግሪ ፀቂተ ስለ ዝፃወትካ እቲ ዝበለፀ ተፃዋታይ ክኸውን በቂዕ ኣለኹም እንተዘይኮነ ህቡብነተይ ተጠቂመ ኣብ ፖለቲካ ከኣቱ ፍጹም ባህጊ የብለይን ፖለቲካ ንፖለቲከኛታት እዩ ዝገርፈሉ ጀይምስ ድማ ካብቲ ኣብ ፖለቲካዊ ምንቕቃሕ ሓቲዎ ዘሎ ንጥፈት ወፂኡ ኣብ ኩዕሶ ሰኪዔት ኣዲቡ ክሰርሐ ዝመኽሮ ኢሉ እታ ሰባት ህቡባት ምስኮኑ ዝገብርዋ ናይ ፈለማ ጌጋ ሞዮኦም ቀይሮም ኣብ ዘይሞዮኦም ኣትዮም ህቡባት ክኾኑ ምፍታን እዮም እዚ ከምዚ ዓይነታት ተሓሳስባት ዘለዎም ሰባት ካብዚ ድሑር መረዳእታ ክወፁ ጥራዩ ዘለዎም በዛ ኣጋጣሚ ኸ ካብ ሞያኹም ወፂኩም ትገብርዎ ዘበለ ኣየፀበቐልኩምኒ እሞ ሃይዳ ኣብ ሞያኹም ፀቒጥኩም ቀፁል እየ ዝብሎም ኢሉ ዓመታዊ 39.22 ሚልዮን ዶላር ደሞዝ ዘለዎ ለብሮን ጀይምስ ኣብ ፆታ ኩዕሶ ሰኪዔት ብዘንፀባርቆ ክእለት ዝበዝሑ ሰባት ምስቲ ኣብ እዋኑ ክኸብ ተጻዋታይ ኩዕሶ ሰኪዔት ዝነበረ ወዲ 58 ዓመት ኣሜሪካዊ ማይክል ጆርዳን እዮም ዘመሳስልዎም እንተኾነ ጀይምስ ካብ ዝሓልፉ ውሕዳት ዓመታት ጀሚሩ ኣብ ፖለቲካዊ ጎስጓሳት ኣሜሪካ ኢዱ ከም ዘእተወ እዩ ዝንገረሉ ኣብ ዝሓለፈ ፕሬዝደንታዊ ምርጫ ኣሜሪካ አንጻር ፕሬዝደንት ኣሜሪካ ነበረ ዶናልድ ትራምፕ ብምስላፍ እውን ጆ ባይደን ምስተዓወተ ናብ ቃልዕ ወፂኡ ናብ ትራምፕ ዝቐንዐ ናይ እንቋዕ ተሰዓርካ መልእኽቲ ከም መሓላልፍ ተራዩ ኣብ ታሪክ ኩዕሶ እግሪ ተደንቆ ተጻዋታይ መን እዩ ተባሂሉ ምስ ቀረበሉ እውን ኢብራሂሞቪች ኣነ ዘደንቆ ተጻዋታይ ኩዕሶ እግሪ ሮናልዶ ናዛሪዮ እዩ ክብል ኣብ ልዕሊ ወዲ 44 ዓመት ዘሎ ብራዚላዊ ኮኸብ ኣጥቃዒ ዘለዎ ኣድናቆትን ተመስጦን ገሊጹሎም ኢብራሂሞቪች ኣስዒቡን ሮናልዶ ናዛሪዮ ክገልጾ ኣይደልን ብዘይ መጠን ተኣምራታዊ ተጻዋታይ ኣብ ጸዋውቱን ኩዕሶ ኣቀባብሉን ዝገብሮ ምንቅስቓሳት ልክዕ ከም ተመንዩ ልዊዊ ዝብል ስለዚ ምንቅስቓሳቱ ንዓይ ኣብ ታሪክ ኩዕሶ እግሪ ብዘይ ጥርጥር እቲ ዝበለጸ ተጻዋታይ ክብል ገሊጽዎ ኣብዚ ግዜ እዚ በዓል ዋኒን ከም ድማ ፕሬዝደንት ክለብ ሪያል ቫላዶሊድ ኮይኑ ዝሰርሕ ዘሎ ሮናልዶ ናዛሪዮ ብቋንቋ ፖርቱጋል እቲ ተኣምራታዊ ተጻዋታይ ተባሂሉ ይጽዋዕ ምስ ክለባት ሪያል ማድሪድ ኤሲ ሚላን ከም ድማ ኮሪንቲያንስ ፓውሊስታን ተጻዋተ ኮኸብ ኣጥቃዒ ናይ ጾታ ዘመኑ ኣብ 2011 ክውድን ከሎ ካብተን ኣብ ጾታ ዝተራየለን 518 ግጥማት 352 ሸቶታት ከም ዘመዝገበ እዩ ዝንገር ነተን ኣብ ግጥማት ዋንጫ ዓለም ዝተሰለፈለን 15 ጾታታት ሓዊስካ ድማ ንሃገሩ ወኪሉ ኣብ 98 ግጥማት ናብ ሜዳ ክወርድን ከሎ ንሃገሩ ኸ 62 ሸቶታት ከም ዘግዘማ ይንገረሉ እዚ ከምዚ ኢሉ ከሎ ለብሮን ጀይምስ ኢብራሂሞቪች ብዛዕባ ንዝሃቦ ርእቶ ብምንጻግ ብቁጣዕ መሊሱሉ ኣሎ ጀይምስ ኣብ ዝሃቦ ሓበሬታ ብህይወት ክሳብ ዘለኹ ንስለ ማዕርነት ማሕበራዊ ፍትሒ አንጻር ዓሌታዊ ኣድልዎ ደቂ ኣዳምን አንጻር ሲስተማቲካዊ ምስራቅ ድምፂ ህዝብና መልኪተ ካብ ምዝራብ ኣይክዕርፍኒ ኢሉ ተዛሪብሎም ንዘለባ ኢብራሂሞቪች ብሕርቃን ክምልሰሉ ዝተሰምዐ ጀይምስ ኣስዒቡ ኢብራሂሞቪች ኣብ ልዕሊ ደቂ ኣዳም ዝወርድ ዘሎ ዓሌታዊ ኣድልዎን ማሕበራዊ ዘይፍትሓውነትን ኣይስምዑን ኣይርዶን እዩ ንባዕሉ እውን ቅድሚ 3 ዓመት ናይ መወዳእታ ስሙ ሽወደናዊት መበቀል ዘለዎ ኣይኮነትን ዝብል ዘረባ ምስ ተዘንዘረሉ ዓሌታዊ ኣድልዎ ተገይሩለይ ብምባል ተቃውምኡ ኣስሚዑ
ሕጂ ዳ ከመይ ገይሩ ንዓይ ነቲ ኣብ ሰባት ዝወርድ ዘሎ ዓሌትነትን ግፍዕን ክጣበቕ የብልካን ዝብለኒ ክብል ወቂስዎ ጀይምስ ብዘይካዚ ኣብ ቤት ትምህርትና ጥራይ ኣድልዎን ግፍዕን ዝወርዶም ዘሎ ልዕሊ 300 ዝኾኑ ህፃናት ኣለዉ እዚኣቶም ንፀገማቶም ዝጣበቕ ድምፂ የድልዮም እዩ ኣነ ድማ ናታቶም ድምፂ እየ ስለዚ ዘሎኒ ጽልዋን ህቦብነትን ተጠቒመ ኣብ ኣሜሪካ ኮነ ኣብ ዓለም ኣብ ልዕሊ ሰባት ንዝወርድ ዘሎ ዘይፍትሓዊ ኣተሓሕዛን ግፍዕን ክጣበቕ እየ ነዚ ዝኽልክለን እውን የለን ክብል ኣብ ስፖርት ጥራይ ተሓፂሩ ከይተረፈ ድምፁ ንስለ ውፅዓት ከም ዘስምዕ ኣነፂሩ ኣቤት ግርም ዝኾነ ክትዕ ኣብ መንጎ ህቡባት ስፖርታውያን ከምዚ ይመስል ንስኹም ከ ምስ መን ትውግኑ ኣብ ሲኔማ ሰመረ እጥዑሙ ዝነቀ ልዑልዩ ዓማ ኮሜዲ ድራማ ዕላላት ዋዛታ ስፖርት ፊልምታ ቀዳማይ ሓላዊ ልዳ ሊቨርፑል ብራዚላዊ ኣሊሰን ቤከር ኣብ ስነ ስርዓት ቀብሪ ወላዲኡ ንምስታፍ ናብ ብራዚል ክኸይድ ዝነበሮ መደብ ክስርዞ ከም ተገደደ ይሕበር ኣሎ ብመሰረት ማዕከናት ዜና እንግሊዝ ወላዲ ኣሊሰን ዝሓለፈ ረቡዑ ኣብ መበል 57 ዓመት ዕድሜኡ ኣብ ዒላ ጢሒሉ መይቱ ወላኳ ኣሊሰን እቲ መርዲ ምስ በፅሖ ሓመድ ኣዳም ንኸልብሶ ናብ ብራዚል ክነቅል ሳንጡ ጠኒፉ እንተነበረ ብሰንካ ኣብቲ ሃገር ፀኒዑ ዘሎ ተሪር ዕፅዋ ናብ ብራዚል እትበርር ነፋሪት ብምስኣኑ ከምኡ ድማ ብፅሕቲ ኣዋርሕ ዘላ በዓልቲ ቤቱ ክትሓርስ ቀሪባ በመላዋ ነቲ ናይ ቀብሪ መደቡ ከቋርጾ ከም ዝተገደደ እዩ ዝሕበር ዘሎ ንኣሊሰን ምዕባይ ሓዊ ዝኾነን ምስ ብራዚላዊት ክለብ ፍሉሜንስ ከም ሓላዊ ልዳት ኮይኑ ዝፃወት ሙሬል ግን ኣብቲ ስነ ስርዓት ቀብሪ ንምስታፍ ናብ ሰድሩ ኣምሪሑ ምህላው ንኣሊሰን ሓቢሩ ኣሎ ወላኳ ፖሊስ ብራዚል ናብ ማውታ ወላዲ ኣሊሰን ይምርምሮ እንተሎ ናብቲ ዒላ ብሰብ ተደፊኡ ከም ዝጠሓለ ዘመልክት ዝኾነ መረዳእታ ከም ዘይረኸበን እቲ ጠንቂ ሓደጋ ክኸውን ከም ዝኽእልን እዩ ዝሕብር ዘሎ ኣብ መፍረ ናይ ምቾት መካይን ዝነጥፍ ጀርመናዊ ኩባንያ ኣውዲ ንኣሰልጣን ተጻዋቱን ሪያል ማድሪድ ነፍሲ ወከፎም ሓሓት መኪና ከም ዘበርከተሎም ተሓቢሮም ብመሰረት ጋዜጣታት እስጳኛ እቲ ኩባንያ ንዚዳን ራሞስን ኣውዲ RS6 ንካሪም ቤንዚማ ኣውዲ Q5 ንራፋኤል ቫራንን ቪኒሺየስ ጁኒየርን ኣውዲ ኢቶርን ስፖርት ፓክ ሉካ ሞድሪች ንዝርከቦም 8 ተጻዋቲ ኣውዲ Q7 ካሲሜሮ ኣውዲ RS7 ሉካስ ቫስኮስ ንዝርከቦም 3 ተጻዋቲ ድማ ኣውዲ A7 ከምኡ ድማ ኤደን ሃዛርድ ንዝርከቦም 5 ተጻዋቲ ኣውዲ Q8 ዝሞዴልን ናይ መጋየፂ መካይን ኣበርኪትሎም ዘሎ እቲ ናይ ምርኻብ ስነ ስርዓት ኣብዚ ሰሙን እዚ ኣብቲ ኣብ ማድሪድ ዝርከብ ስታዲየም ኣልፍሬዶ ዲ ስቲፋኖ ከም ዝተኻየደ ድማ እቲ ሓበሬታ ወሲኹ ኣመልኪቱ ኩባንያ መፍረ መካይን ኣውዲ ሓደ ካብቶም ንኩባንያ ኤምሬትስ ተኸቲሎም ንሪያል ማድሪድ ዝምውሉ ሓያሎ ኩባንያታት ኮይኑ ምስታ ክለብ ውዕል ካብ ዝኣስር ድሮ 70 ዓመቱ ኣውፂሩ ይርከብ ዓመታዊ ድማ ከምዚን ዝበላ ኣዝየን ዘመናዊን ክቡራትን መካይን ተጻወቱን ኣሰልጠንቲ ሪያል ማድሪድ ህያብ ከም ዘበርከተሎም ይሕበር ንኣብነት ኣብ 2019 ብምኽንያት በዓል ልደት ፈረንጂ ልዕሊ 2.4 ሚልዮን ዶላር ዝዋግእን 23 መካይን ነቶም ተጻወቱ ብመልክዕ ህያብ ሂብዎም ከም ዝነበረ ኣብ 2017 እውን ተመሳሳሊ ተግባር ፈጺሙ መንባሩ ይዝከር ክቡራት ተዓዘብቲ ኣነ እኳ ነዚኣ ናይ ኮሮና በረኸት ምበልኳ ይበል ኣብ ሲኔማ ሰመረ እጥዑሙ ዝነቀ ልዑልዩ ዓማ ኮሜዲ ድራማ ዕላላት ዋዛታ ስፖርት ፊልምታ ኣብ 2003 ክለብ ቸልሲ ብ140 ሚልዮን ፓውንድ ወጻኢታት ብምዕዳግ ዋነቱ ዝገበራ ሩስያዊ ቢልዮነር ሮማን ኣብራሞቪች ብ430 ሚልዮን ፓውንድ ወጻኢታት ዘመናዊት ናይ ሽርሽር ጃልባ ኣብ ጀርመን የስርሕ ከም ዘሎ ተሓቢሩ እታ ሶላሪስ ዝብል ስም ኣጠሚቕዋ ዘሎ ብኤሌክትሪክ እትሰርሕ ኣዝያ ዝተረቐቐት ጃልባ ንክዛዘም ተቐሪባ ከም ዘላ ጋዜጣ ዘሳን ትሕብር ተዛዚማ ስራሕ ምትጀምረ ድማ ብደረጃ ዓለም ፈርየን ዘለዋ ተመሳሰልቲ ጀላቡ እታ ዝበለጸትን ዝሓለትን ከም ትኸውን እታ ጋዜጣ ንመሃንድሳት ብምጥቃስ ኣብ ዘርግሓቱ ሓበሬታ ወሲኻ መልኪታ ብመሰረታ ጋዜጣ እዛ በዓል 8 ደርብታትን 48 ክፍልታት መዳቑሶን ዝኾነት ናይ ምቾት ጃልባ ቁመታ 140 ሜትሮ ክልክዓን ከሎ ክብደታ ድማ 11,000 ቶን ይበጽሕ ኣብ ሰዓት ክሳብ 34 ኪሎ ሜትር ናይ መጓዓዝያ ዓቕሚ ከም ዘለዋ እውን ክፍለት ተኻይሉሎ እዛ ብሱሳ ሰራሕተኛታት ስራሓ ክጅምር ትፅቢት ዝግበረላ ዓባይ ጃልባ ኣብ ዝባና መዕረፊ ሄሊኮፕተር መሐንበሲ ባስካን ካልእ ዝተፈላለየ ናይ መዘናግዒታት ናውትን ዘለዋ ኮይና ዝመጽእ ክረምቲ ንሮማን ኣብራሞቪች ክትርከብ ትፅቢት ከም ዘለዋ እዩ ጸብጻብ ጋዜጣ ዘሳን ዘመልክት ኣብዚ ቀረባ እዋን እንተላይ ናይ እስራኤል ዜግነት ክሕዝ ክኢሉ ዘሎ ወዲ 54 ዓመት ሮማን ኣብራሞቪች ብውሕዱ 5 ካልኦት ናይ መሸራሸሪ ጃላቡ እውን ከም ዘለዎ እዩ ዝንገረሉ ሓንቲ ካብን ኣብ 2010 ስራሕት ጀመረትን ኣብቲ እዋን ብደረጃ ዓለም ዝዓበየትን ዝኸበረትን ጃልባ ተባሂላ ክብረ ወሰን ሒዛ ዝነበረት ኣብራሞቪች ነታ ኤክሊፕስ ዘጠመቓ ጃልባኻ 800 ሚልዮን ዩሮ ወጻኢታት ከም ዝገበረላ ይንገረሉ
ወናን 15 ቢልዮን ዶላር ሃብቲ ምዃኑ ዝእመነሉ ኣብራሞቪች ነዛድሮ 12 ኣሰልጠንቲ ቀያይሩላ ዘሎ ክለብ ቸልሲ ኣብ 2018 ባስታት 3 ቢልዮን ፓውንድ ክሸጣ ወጢኑ ከም ዝነበረ ድሕሪ ግንት ውጥን ከም ዝሰረዞ ይዝከር። ኣሰልጣን ሃገራዊት ጋንታ ጂምናዚየም ደቂ ኣንስትዮ ኣሜሪካ ዝነበረ ጆን ገደርስ ኣብዚ ሰሙን እዚ ኣብ ቤት ፍርዲ ናይ ክፍለ ሃገር ሚሽጋን ብፆታዊ ዓመፅን ዘይሕጋዊ ምስጋር ደቂ ኣዳምን ድሕሪ ምኽሳሱ ብንቡ ህይወቱ ባዕሉ ከም ዘጥፈ ተሓቢሩ። እቲ ነታ ሃገራዊት ጋንታ መሪሕዋ ብውድድር ኦሎምፒክ 2012 ወርቂ መዳልያ ዝዓተረ ወዲ 63 ዓመት ኣሰልጣን ነበር ዝሓለፈ ረቡዕ ድሕሪ ምኽሳሱ ንፅቢሒቱ 5 ነብሰ ቅለት ፈፂሙ ተረኺቦም። ንሱ ምስቲ ሓኪም ናይታ ሃገራዊት ጋንታ ዝነበረ ሞ ብዝፈጸሙ ኣሰቃቂ ገበናት ፆታዊ ዓመፅ ኣብ 2018 ን300 ዓመታት ወይ ድማ ን3 ዘመናት ዝተፈርደ ዶክተር ላሪ ናስር ጥቦም ምትእሳር ከም ፀንሑ ድሕሪ ምቅልዑ እቲ ክስታት ተመስሪቱሉ ነይሩ። በቲ ቀሪብሉ ዝነበረ 22 ክስታት ገበነኛ ኮይኑ ተዝርከብ ነይሩ ድማ ንሕልፈት ምተኣሰረ ነይሩ ክብሉ ናይ ሕጊ ክኢላታት ሃገር ኣመልኪቶም። ጆን ገደርት መሳርሕቱ ዶክተር ላሪ ናስር ጉዱ مستقلع ኣብ 2018 ካብ ምዝነቱ ከም ዝድስክል ተገይሩ እዩ። ኣብ ልዕሊ ተን ከሰልጥነን ብሓደራ ዝተዋህቦ ሓያሎ ገራዙ ደቂ ኣንስትዮ ፆታዊ ዓመፅ ከዝፈፀመን ዶክተር ላሪ ናስር ኣብ ልዕሊአን ድላዩ ንክፍፅም ከም ዝተሓባበሮን ዘመልክት ክስ ድማ ብሓያሎ ወገናት ክቐርበሉ ፀኒሑ እዩ። ነዚ ጉዳይ ክትከታተል ዝፀንሐት ዋና ኣኽባሪ ሕጊ ክፍለ ሃገር ሚሽጋን ዳና ነስልካ ኣብዚ ሰሙን እዚ ኣብ ልዕሊኡ ሕጋዊ ክሲ ብምስራት ብገረሩ ሒዛቶም። መስርሕ ፍርዱ ከይተኸታተለ ነብሰ ቅትለት ፈፂሙ ዝብል መርዲ ምስ ሰምዕ ድማ እቲ ትራጀዲያዊ ዛንታ ብትራጀዲ ምድምዳሙ ዘስደምም ክትብል ርእይቶኣ ሂባትሉ። ዶክተር ላሪ ናስር ብውሕዱ ኣብ ልዕሊ 265 ጎራዙ ፆታዊ ዓመፅ ከም ዝፈፀመ ድሕሪ ምርጋፁ ን300 ዓመታት ክእሰር ብቤት ፍርዲ ኣሜሪካ ተበይኑሉ። ሓያሎ ካብተን ግዳይ ዝገብረን ደቂ ኣንስትዮ ኣባላት ሃገራዊት ጋንታ ጂምናዚየም ኣሜሪካ ከም ዝኾና ድማ ይሕበር። ናይ ቅድም ኮኸብ ተጻዋታይ ኣርሰናልን ኣስቶን ቪላን ዝነበረ ፓውል መርሰን ማን ዩናይትድ ኣንቶኒ ማርሻል ኣብ ቅድሚት ኣገዲማ ብምጽዋድ ንጽዋዕ ፕሪምየር ሊግ ክትዕወቱ ላይ ትኽእልኒ ክብል ብመገዲ ዴይሊ ስታር ኣቢሉ ርእይቱ ድሕሪ መሃቡ ካብ ሓያሎ ደገፍቲ ጋንታ ንሰበይትኻን ደቅኻን ክንቀትሎም ኢና ዝብል ናይ ሞት መጠንቀቕታ ከም ዝበፅሖ ገሊጹ። በዚ ድማ ፈሪሁ ምስ ሰበይቱ ድቃስ ዘይብሉ ይሓድር ከም ዘሎ ተኣሚኑ። ብመሰረት ጸብጻብ ዴይሊ ሜል መርሰን ነቲ ርእይቶ ቅድሚ 6 ወርሒ ኣቢሉ ይሂቦም። እዚ ምፍራውን ሽዑ መጽዎ ነይሩ። እንተኾነ ጋንታና ሕማቕ ፋል ስለ ዝገበርካላ ብማን ሲቲ ተበልጻ ዝብሉ ደገፍቲ ጋንታ ሕጂ እውን ነቲ ናይ ሞት መጠንቀቕታ የስምዕዎ ኣለዉ። ሽዑ ብውዕዩ እንከሎ ንፖሊስ ክሕብር ብዘይምኻለይ ብዙሕ ዝጣዓስ ዝበለ መርሰን ብፍላይ እቲ ካብ ሓደ ዕሉል ደጋፊ ዝተላእከሉ ንሰበይትኻ ኣብቲ መትረብ ኣጥሒለ ንደቅኻ ክቐትሎም እየ ዝብል ምጉዕባዕ ክሳብ ሕጂ ናብ እዝኑ እናተመላለሰ የጨንቆ ከም ዘሎ ሓቢሩ። እቲ ናይ ሓሺሽ ውሉፍ ምንባሩ ዝንገረሉ ወዲ 52 ዓመት ኮኸብ ነበር ካብ 3 ኣንስቲ ዝወለዶም 8 ቆልዑ ከም ዘለዎ ጸብጻባት ዴይሊ ሜል የመልክት። ክብራት ሰማዕቲ ሰሙናውን ዓመታውን መሃያ ናይ 23 ተጻዋቲ ክለብ ሊቨርፑል ዝገልጽ ቢል ተዘርጊሕሎም። ኣብቲ ዝተዘርግሐ ቢል ምስራዊ መሐመድ ሳላሕ እቲ ዝለዓለ ሰሙናዊ ደሞዝ ዝወስድ ተጻዋታይ ክለብ ምዃኑ ተፈሊጡ። ኣብ ዓመት 14 ሚልዮን ፓውንድ ደሞዝ ከም ዝኽፈል ዝተገልጸ መሐመድ ሳላሕ ኣብ ሰሙን ድማ 200,000 ፓውንድ ከም ዝኽፈል ኣብቲ ዝተሓተመ ፒሮል ተነጺሩሎም። ዝሓለፈ ክረምቲ ካብ ጀርመናዊት ባየር ሙኒኽ ብ20 ሚልዮን ፓውንድ ናብ ሊቨርፑል ዝተሰጋገረ ወዲ 29 ዓመት ስጳኛዊ ከፋፋሊ ቲያጎ አሌኻንድሮ ድማ ኣብ ዓመት 10 ሚልዮን ፓውንድ ኣብ ሰሙን ድማ 192,308 ፓውንድ እናተኸፍለ ኣብ ካልኣይ ደረጃ ተሰሪዑሎም። ብራዚላዊ ቃዒ ሮቤርቶ ፈርሚኒዮን ሆላንዳዊ ተኸላኻላይ ቨርጂል ቫን ዳይክን ድማ ኣብ ዓመት 9.3 ሚልዮን ፓውንድ ኣብ ሰሙን ድማ 180,000 ፓውንድ እናተኸፍሉ ኣብ ሳልሳይ ደረጃ ተሰሪዖም ይርከቡ። ሓለቓ ናይታ ክለብ ጆርዳን ሄንደርሰን ከም ድማ ጄይምስ ሚልዮን ድማ ኣብ ሰሙን 140,000 ፓውንድ ማህያ እናተኸፍሎም ኣብ መበል 4ይ ደረጃ ክሰርዑ ከለዉ ናቢ ኬይታን ቻምበርሌን ድማ ኣብ ሰሙን 120,000 ፓውንድ ማህያ እናወሰዱ ኣብ 5ይ ተርታ ተቐሚጦም ኣለዉ። ኣብ 6ይ ደረጃ ተሰሪዖም ዘለዉ ሳይዶ ማነ ጆኤል ማጢብ ፋቢኒዮን ኮይኖም ኣብ ዓመት 6.2 ሚልዮን ፓውንድ ኣብ ሰሙን 100,000 ፓውንድ ማህያ ክፈሎም። ሓላው ልዳታ ክለብ ኣሊሶን እውን ኣብ 7ይ ደረጃ ተሰሪዑ ሰሙናዊ 9,000 ፓውንድ እናተኸፍሎ ዝጻወት ክኸውን ተኸላኻላይ አንድሪ ሮበርትሰንን ትሬንድ ኣሌክሳንደር ኣርሎንድን ድማ ሰሙናዊ 50,000 ፓውንድ 40,000 ፓውንድ እናተኸፍሎም ብቀደም ተኸተል ኣብ መበል 89 ደረጃ ተቐሚጦም ኣለዉ።
ብተወሳኺ ሰንበት 28 ለካቲት ግጥማት ፕሪሚየር ሊግ ቀፂሉ ከምሲዩ በዚ መሰረት ማንቸስተር ዩናይትድ ምስ ቸልሲ፣ ኣርሰናል ምስ ሌስተር ሲቲ፣ ቶተንሃም ምስ በርንሌይ፣ ሊቨርፑል ምስ ሼፊልድ ዩናይትድ፣ ክሪስታል ፓላስ ምስ ፉልሃም ክጋጠሙ እዮም። ካብዚ ኩሉ እቲ ዝዓበየ ቀለቦ ተዋሂቦ ዘሎ ግጥም ግን እቲ ኣብ መንጎ ማንቸስተር ዩናይትድን ቸልሲን ዝካየድ ጸወታ እዩ። ብወገን ቸልሲ ናይ ማእከል ተኸላኻላይ ቲያጎ ሲልቫ ጥራዩ ኣብዚ ግጥም ናይ ምስላፍ ተኽእሎ ምሁሙን ኮይኑ ዘሎ። ኣብ ካልኦት ተጻወትታ ጋንታ ስክፍታ ዝበሃል ግን የለን። ብኣንጻሩ ማንቸስተር ዩናይትድ ኣብ መጉዳት ዝርከቡ ብርክት ዝበሉ ተጻወቲ ኣብዚ ናይ ሰንበት ግጥም ከይበኽሩ ከቢድ ሻቕሎት ኣለዋ። ኣከፋፋላይ ፖል ፖግባ ክሳብ ሓዊዩ ናብ ጸወታ ዝምለስ ግና ብሕጂ ግዜ ክበልዕ ምዃኑ ተፈሊጡሎ። ኹዋን ማታ እውን ገና ናብ ልምምድ ኣይተመልሰን። ስኮት ማክቶሚናይ፣ ጆን ቫን ዴቤክ፣ ዳንኤል ጀይምስ እዚ እውን ኣብዚ ግጥም ናይ ምስላፍ ተኽእሎም ኣጣራጣሪ ዘሎ ተጻወቲ እዮም። በዚ ኸኣ ማንቸስተር ዩናይትድ ኣብ መስመር ምክፋል ኣማራጺታት ክስን ከም ትኽእል፣ ቸልሲ ድማ ነዚ ሃጓፍ ዝመዝሚዛ 3 ሙሉእ ክትምንዝዕ ተኽእሎ ከም ዘለዋ ተንተንቲ ፕሪሚየር ሊግ ርእይቶኦም ይህብሎም። ማንቸስተር ዩናይትድ ካብታ ኣብ 5 ደረጃ ተቐሚጣ ዘላ ቸልሲ ብ6 ነጥቢ ጥራያ ተፈንቲታ ዘላ። ግጥም ኣርሰናል ሌስተር ሲቲን እውን ብርዝነቱ ኣብ ካልኣይ ደረጃ ተሰሪዑሎም። ክቡራት ተዓዘብቲ ሲነማ ሰመረ ንሎሚ ዝተዳለወ ዜናታት ስፖርት ኣብዚ ይፍጸም። ሰላም። ሲነማ ሰመረ ሰመረ ካብ ጊዜ ናብ ጊዜ ሓይልና ደደበት ፍልጠት ሓጐስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲነማ ሰመረ ኣብ ሲነማ ሰመረ እጥዑሙ ዝነቀ ንዑልዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልምታ